ዝኾነ ስትራተጂ ከዓ ካብ ዕዉት ስልትን ካብ ዕዉት ስርሒትን ጥራሕ እዩ ዝርከብ ማለት እዩ። ሕጂ ንሕና እንታይ ስታይ ነይሩ ነፀላ ሓንቲ ብርጌድ ወላ ብባሕሪ ጌርኩም ብገለ ጌርኩም ላእኹና ኢልና እዮም ነርና ካብ ሳሕል። ካብ ብርጌድ ንልእኽ መጥቃዕቲ ብሽዑብ ክንፍትን እሞ ጸቕጢ ክንገብር ኢና ገለ ተባሂሉ ንዓ ንጽበያ ነርና እዛ ናይ ማእከላይ ምብራቕ። እቲ ብርጌድ ሕጂ ኣብ ውግእ ከለኹ ንግሆ እዚኦም ጀሚሮም ብጸጥታ ናይ ሽዑብ። እዚ ከምዚ ኢሉ እንከሎ፣ ህዝባዊ ግንባር ነቲ ጸላኢ ኣብ ሰሜን ደንከል ፈጢርዎ ዝነበረ ጸቕጢ ንምፍዃስ፣ ኣብ ሰሜን ግንባር ምጽዋዕ ብጎላጉል ሰምሃር ክፍለ ሰራዊት 85፣ በርጌድ 19 ናይ ክፍለ ሰራዊት 52፣ ሓደ በርጌድ ናይ ክፍለ ሰራዊት 16፣ ከምኡ እውን ሜካናይዝድ ክፍለ ሰራዊት 74 ብምዃን፣ ብ19 ጥሪ 1989 ህዝባዊ ግንባር ኣብ ግንባር ምጽዋዕ ብዓዲ ሹማን ፍግረትን ኣብ ዓዲ ዕለ በርቃዊ መጥቃዕቲ ፈጺሙ። ኣብዚ ውግእ ጸላኢ 20 ታንክታት ዝተመራኻሉ፣ ትሽዓተ ታንክታት ዝተቓጸላሉ ከቢድ ክሳራ ወረዶም። ኣብቲ ውግእ ሓንቲ ሚግ 21 ተዋጋኢ ኤሮፕላን ተወቒዓ ወዲቓ። ወርሒ 1 89 ነዊሕ ጉዕዞ ተጓዒዝና። 30 ታንኪ ዝትማረኽ ትማረኽ ትቃጸል ስታይ ኮይና እያ ኣብኡ። በዚ ናይ ዓሳዒላ ምብራቕ ጸላኢ ነተን ኣብኡ ዝነበራ ኣሃዱታትና ከቢድ ጸቕጢ ፈጢሩሎም ነይሩ። ወይ ከዓ ነቲ መደቡ ንምዕንቃፍ ገለ ክግበር ኣለዎ ዝብል ሓሳብ መጺኡ። ካብዚ ተበጊስካ እቲ መጽናዕትታት ንስርሒት ኢልካ ዘይኮነ ንሓፈሻዊ ፍልጠት ይካየድ ስለ ዝነበረ፣ ኣብ መወዳእታ ኣብ ዕለት 19 ወርሒ 1 89 መጥቃዕቲ ተኻይዱ ማለት እዩ። ሓደ እቲ ውድብ ዝዓበየ ስጉምቲ ዝወሰደሉ ምትእትታው ናይ ጸረ ታንኪ፣ ጸረ ታንኪ ዝተኣታተወሉ ከዓኒ መጀመርታ እቲ ፈተነ ንዓዲ ዕለ፣ ኣብ ዓዲ ዕለ ክትጠቃዕ ከዓኒ ክፍለ ሰራዊት 85 ጽቡቕ ኣፍልጦ ጽቡቕ መጽናዕቲ ስለ ዝነበሮም ዳርጋ ነቲ ኣጽዋራት ማለት ነቲ ሰራዊት ሒዞም ልክዕ ኣብ ቦታ ናይ ጸላኢ ብድሕሪኡ እዮም የእትዮሞ። ኣብዚ ከዓኒ እቲ ጸረ ታንኪ ዝበሃል ፈተነታት ኣካይዱ ጽቡቕ ተዓዊቱ። እቲ ተኣምር እንታይ እዩ? ከመይ ኢልና ኢና ሰራዊትን ክስታይን ኣቢልናሲ ኣብቲ ክስታይ በጺሕና እዩ? ኩሉ መጽናዕቲ ቀጻሊ ስለያታትና ስላ እዩ እቲ ቀንዲ። ናይ 89 ኣብ ቅንጻልን ከባቢኡን ዓሪዱ ዝነበረ ሰራዊት ጸላኢ ምስ ታንክታቱ ማለት እዩ፣ ነዚ ፈተነ ተኻይድዎ እዩ። ንቐጻሊ ዝመጽእ ስራሕና ኣብ ጎላጉል እንታይ ቅርጺ፣ እንታይ ስእሊ ይህበና? ክንሰግሮ ንኽእል ዲና ኣይንኽእልን? ጽቡቕ መዐቀኒ ሂብና እዩ። እዚ መካናይዝድ ብሪጌድ ተሓወስዎ። መወዳእታ እውን እቲ ናይ ጸረ ታንኪ ናትና ማለት ተመራሒ ሚሳይል ዳርጋ ኣትዩ ኣብ ፈተነ ዝወዓለሉ ግዜ እዩ ሬድ ኣሮ ዝመጸሉ ማለት እዩ። ኣሜሪካ መጺኦም ወጋሕታ ጀሚሩ ኣብ ውሽጢ ሓጺር ግዜ ኣብ ሓደ ረድኢ ተወዲኡ። ስጋብ 30 ታንክታት ተቓጸለ ተቓጺሉ ዝማረኹን ተማሪኹ ማለት እዩ። ኣብ ዝሓጸረ እዋን ኢና ሰለስቴና ካብ እቶም ክምሃር ዝኸድና ንሱ መኮነን ገብረኣብ፣ ቃሩራ፣ ተስፋልደት ወልደሃንስ ሰለስቴና፣ ክልቴ፣ ሰለስቴና ኢና። መጀመርታ ሰባት 18 ሰባት ምሂርና ማለት እዩ። ምስ ወዳእና ባዕሉ ብጻይ ኢሳያስ ናይ ግድን ክፍተን ኣለዎ ስለ ዝበለ ኣፍዓበት ይፈተን ተባሂሉ ሓንቲ ናይ ቀደም ነበረት ታንኪ ብሳይ ጌርና ጽቡቅ ጌርና ከም ትልለ ጌርና እሞ እንታይ ደኣ ምስ ተባህለት ሕጂ በቃ ክፍተን ኣለዎ ሚላን ኣብ ዓውደ ኲናት ተባሂሉ እዛ ናይ ዓዲ ዕለ ንፈተነ ሚላንን ብሓፈሽኡ ስትራተጂ ሰሜናዊ ቀይሕ ባሕሪ ንምቁጽጻርን ኤክሰርሳይስ እያ ነይራ እታ ስርሒት። ጸረ ታንኪ እውን ኢንኮርፖሬት ክንገብራ ኣለና። ምኽንያቱ ጸረ ታንኪ ዓቢ ለውጢ እዩ ገይሩ ኣብ ኣተሓሳስባ ከይተረፈ። ምኽንያቱ ኣብታ ናይ 89 ዝተገብረት ግጥም ኣድማዒ ተራ ስለ ዝተጻወተ፣ ኣብ ዓዲ ዕለ ፈንጂ ዝሓዘን ክልተ ጉጅለ ከይደን ነይረን። ኣብ ምስ እንዳ 34 ከኣ ኣነ ዝሓዝኮን ክልተ ጉጅለ ብባጽዕ ንዝመጽእ ሓይሊ ዝከላኸላ ተዳልየን ነይረን። ኣብ ዓዲ ዕለ ገለ ክልተ ታንኪ እንዲዶም መጺኦም። ኣብኣ ምስ መጸና ጸላኢ እውን ገለ ሰለስተ ኣርባዕተ ታንኪ ሃሪምናሉ፣ 20 ገለን ታንኪ ከኣ ማሪኽናሉ፣ ገዲፍወን ይኸዱ። ብሰንኪ ጸረ ታንኪ ጥራሕ እዩ እቲ ለውጢ። ሕጂ ነተሓሳስባ ናይ ባጽዕ እውን ጸረ ታንኪ ዓቢ ጽልዋ እዩ ነይርዎ። እቲ ጎላጉል ካብ ሰኸር ንታሕቲ ዘሎ፣ ካብ ቅንጻል ንታሕቲ ገጽካ ክትከይድ ተኾንካ፣ ብምልእታ ጎልጎል እያ፣ ታንኪ እያ። ታንኪ ብታንክ ተፈታቲንና ኢና፣ ዋላ ኣብ ግራት ዳርጋ ፓርጂ ኢና ከይድና። ሓንቲ ታንኪ እንድደልና፣ ሓንቲ ታንኪ እንድደሉ ገለ ዓይነት እዩ ነይሩ። ሕጂ እዚ መጥቃዕቲ እዚ ዳርጋ ካብዚ ናይ ፈንቅል ደይፍለ እዩ። ንኣብነት እንዳ ብርጌድ 18 ብጸጋም ተጠውያ ኣብ ዒላ ገመል እያ ተሓቢኣ ውዒላ። ብቐትሩ ኣብኡ ተሓቢኣ ውዒላ ምሸት ብሰኸር ቆሪጻ ንዓዲ ዕላ ሓሊፋ። በዓል 82 ኣብ ከባቢ ቅንጻል ውዒለን። ሕጂ እቲ ኣሃዱ ዳርጋ ብኣየናይ ይሕሸና እንዳበልካ እዩ ተደምሲሱ። ሕጂ እንታይ እዩ እቲ መስርሕ? ትኽልካ ከምዚ ናይ ድዑል ገጢምካ ምፍንጣስ ዘይኮነ፣ ሜላ ብኩሊት ኣቲኻ ንሓደ ቦታ ትበስዕ እሞ፣ ድሕሪኡ መእተዊ ረኺብካ ምዝራግ። ሰብ ብሰብ ተዋጊእካስ ነዚ ንብረት እዚ ከተምጽእ ካበይ ትመጽእ እዚኣ? ብየነይቲ እምነት እያ? በታ ናይ ህዝባዊ ግንባር ጥራይ እያ። ድሕሪኡ ከም ዝበሃል ዘሎ 18ን 81 ናይ ርእሰ ምራኽ፣ 18 ናይ ወዲ ዳንኤል እያ። እተን ከዓ ክልቲኤን። እታ ቀንዲ ውሽጢ ተርጊኣ ዝኣተወት ግን ናይ ወዲ ዳንኤል እያ። እታ ብርጌድ ምልእቲ ውሽጢ ሶሊኻ ውሽጢ ዝኣተወት ብየማን መጺኣ ዳሕራይ ምሳና ክሳይ ዝተጸንበረት ናይ ርእሰ ምራኽ እያ ማለት እዩ ምሳና። እታ ውሽጢ ተርግእ ኣትያ ብርጌድ ምሉእ ዝኣተወት ግን ናይ ወዲ ዳንኤል እያ ነይራ። ማናጃን ክልተ ገባርን እዮም መሪሖምና ኣትዮም። መወዳእቱ ኣብቲ ዓዲ ዕለ ውሽጢ ኣብቲ ኲናት ምስ ኣተና፣ መዓት ኣግራብ ዘለዎ ቦታ እዩ። ነትልኩም ታንኪ ህረሙ ኣብሉና። ምኻንታ ኣብዚ ታንኪ ትህረምና፣ እዚ ብገመድ እዩ ድምራሕ። ወዲ ዳንኤል ግን ምሳይ ስለ ዝነበረ፣ ወዲ ዳንኤል፣ ኣብዚ ተኸቢብና ስለ ዘለና፣ ብኸምዚኣ ክንሰርሕ ኣይንኽእል ኢና። ፈቲና ጸሊእና ሓንቲ ጎቦ ነይራ፣ ብርኽ ዝበለት። እዚኣ ክትሕዝዋ ኣለኩም። እዚኣ እንድሕር ሒዝና ግን፣ እተን ታንኪ ብኣና ዘለዋ ሽዱሽተ እየን። በተን የማናት በዓል ርእሲ ምራኽ ዘለዋ ከዓ ሽዱሽተ፣ 12 ታንኪ እየን ነይረን ኣብ ዓዲ ዕለ። ከባቢ ድግሳ ማለት እዩ። ነይረን። ኣብ መወዳእትኡ እተን ሽዱሽተ ክሳን ገብረን ተባሂልና መማቓቒልና ኢና ትም ኢልና። ሓደ በቲ ሰዲድናዮ፣ ሓደ ከዓ ሒዘ ነይረ ማለት እዩ። ወዲ ዳንኤል ብቕጽበት እዩ ነታ ጎቦ ስጉምቲ ወሲዱ ብቦጦሎኒ ሃጂሙ ሒዝዋ። መስዋእቲ ከፊሎም እዮም፣ መዓት ጅግንነት እዩ። ነታ ጎቦ ከሮ ብጣዕሚ ምስ ሓዝዋ 300 ሜትሮ እያ። እተን ታንኪ ዘለዋ ሽዱሽተ። ኣብ መወዳእትኡ ዓንደ ዝበሃል ነይሩ፣ ምሳይ ተኸላ እዚኣ ቅልጥፍ ኢለ። እተን ሽዱሽተ ታንኪ ነታ ጎቦ እዚኣ እየን ድፍሕራ። ኣነ ሓንቲ ንእሽተይ ከውሒ ረኺበ፣ ሕጂ ነታ ቀንዲ ትትኩስ ነበረት። ኣብ 300 ሜትሮ ሚሳይል ክትኩሶ ኣዝዩ ኣሸጋሪ እዩ። ወላ ንሕና ክንመሃሮ ከለና ኣሸጋሪ እዩ፣ ክትመርሖ ኣይትኽእልን ኢኻ። ከም ኣርፒጂ ኢኻ ትትኩስ። ባግ ምስ ኣበልና እያ ከላ ተገልቢጣ ሓዊ ባልባል ኢላ። እንደገና ከዓ እታ ሳልሰይቲ ብተን ክልተ ደላ ከዓ ምስ ሃረምናያ፣ እተን ኣርባዕተ ታንኪ ገዲፈነን፣ እተን ሽዱሽተ ፋሕፋሕ ኢለን ማለት እዩ። እተን ኣርባዕተ ማሪኽናየን፣ እተን ክልተ ነይረን፣ እቶም ታንከኛ ማሪኽናየን። ዳርጋ ከም ዝፍለጥ ሓሙሽተ ወታደራት ደንጎሎ ደኣ ኣተዋ እምበር፣ እቲ ብርጌድ ከም ደሎ ደምሲሱ፣ 10 ኮና ታንክታት ተማሪኸን፣ 20 ኮና ኣብኡ ተቓጺለን፣ እቲ ግንባር ሓደ ጸላኢ ደይተጸበዮ ከቢድ ክሳራ ተሰኪሙ። ኣብዚ ብዙሓት ታንክታት፣ ረሻሻት ተቓጺለንኦ፣ ሓንቲ ሚግ ናይ ውግእ ነፋሪት ተሃሪማ፣ ፓይሎታ ተማሪኹ። ኣጋጣሚ ደበሳይ ወልደማርያም ሒዝዋ ኣትዩ ዝነበረ ተወርወር ትበሃል ቦጦሎኒ፣ ሓንቲ ጋንታ ንዓና ክስከመልና ሚሳይል ዝኣተወት፣ እኹላት ታንከኛ ነይሮም። ኦቲስታታት መዳፍዒታት። ኣብኣ ከላ እቲ ታንከኛ ናትና ብኔው ክመጽእ ዝነበረ ከርክብ ዝግብኦ ከየርከቦ ከሎ፣ ኦልሬዲ ንሕና ንዐዐን ዓጢቕና ድግድግታ ነተን ክልተ ታንክ ጎይና ከድና ንድግድግታ። እዚ ፍሓፍሓ መሰበልናን ብየማን ዝነበሩ እውን ሓንቲ ስሒቶም ተኩሶም። ብዘይክኡ ግን ኣርባዕተ እየን ተሃሪመን እተን ታንኪ፣ ሓንቲ 75 ሚሊ ሜተር ናይ ወዲ ሰጊድ ሃሪሞማ፣ ሓንቲ ከዓ ሞቶ ስድስት። ጠቕላላ ኣብታ ናይ ዕለት 19 ኣርባዕተ ታንኪ እየን ተሃሪመን። ሽዱሽተ ተማሪኸን ምሸት ኣብ ማሲኡ ቦታኹም ተመለሱ ተባሂልና እንዳተመለስና ከለና ሓንቲ ታንኪ ኣብያህና። ስርዓት ኢትዮጵያ ድማ መስመር ኣስመራ ምጽዋዕ ክዕጸዎ ሰጊኡ ክሳብ 3 ለካቲት 1989 ተደጋጋሚ ጸረ መጥቃዕቲ ገይሩ ነበረ። ጸላኢ እዚኣ ኣይተዋሕጠትሉን። ከቢድ ስግኣት እያ ፈጢራትሉ። ምኽንያቱ ዓዲ ዕለ ንጋሕቴላይ ቀረባ እዩ። ሕጂ ዓዲ ዕለ እንድሕሪ ኣጥቂዖም ጽባሕ ዓዲ ጋሕቴላይ ኣብ ሓደጋ ክትወድቕ እያ ዝብል ስግኣት ስለ ዝፈጠረሉ፣ ቀልጢፉ እቲ ኣብ ዓሳ ዒላን ከባቢኡን ዝነበረ ሓይሊ ስሒቡ፣ ካብ ባጽዕን ካብ ካልእ ካብ ከበሳን ወሳሲኹ መጥቃዕቲ የካይድ። ዕለት 20 ሕጂ ጸላኢ እንደገና ብቕንጻል መጽእ ማለት እዩ። እተን ናህና ማካይን ስለ ዝነበረት ሚላን ኩልና ድብያ ጌርና ንጸንሖ ብቕንጻል ከኣ። ኣድቢና ሓንሳብ ምስ ተኮስና ኣርባዕቴና ኣርባዕተ ታንኪ ንሃርመሉ። ሃንደበት እዩ ኮይኑ። ከምኡ ዓይነት ክስታይ የለን። ኩለን ባግባግ ኢለን ነዲደን። ባግባግ ምስ በላ ድሕሪት ክምለስ ክስታይ ምስ ገበረ ጸረ መጥቃዕቲ ወሲድና ካልእ ሰለስተ እንዲድናሉ እንደገና ከኣ ሰለስተ ማሪኽናሉ ማለት እዩ። እቲ 19 ሕጂ ድፋዕ ከይሓዘ ከሎ ካብ ይጥሓል ካብ ሩባ ይጥሓል እዩ ንጎላጉል መጥቃዕቲ ዝብገስ ማለት እዩ። ብርጌድ 19 ሽዕኡ ሳልሳይ ብርጌድ ዝቖመ ናይ 52 እዩ። እንዳ 20 19 ሽዑ ቆይሞም ድሕሪ ናደው ማለት እዩ። ሓድሽ ዓመት እዩ ነይሩ። እቲ ብርጌድ ከዓ ሽዑ ቆይሙ ማለት ሲ ዝኾነ ብርጌድ ናቱ መንነት ኣለዎ። እቲ ብርጌድ እዚ ሕጂ መንነት ካብኡ እዩ። 19ስ ካብ ድሕሪኡ እዩ፣ እቲ ካብ ጎላጉል እዩ መንነቱ እናዓቀበ ዝኸይድ። ድሕሪኡ ተተሓሒዝና ንጎላጉል ወሪድና፣ 85 እዮም እቲ ዕርዲ ነይሮሞ። መወዳእታ ናይ ጸላኢ ምንቅስቓስ ብኡ ከም ዘሎ ስለ ዝተፈልጠ ከም ተወሳኺ ሓገዝ ኢና ንሕና ኣብኡ ወሪድና። ብፍላይ ንሕና እታ ብርጌድ 19 ትበሃል በቶም ኣባላት ስለያ ናይ እንዳ 85 ተመሪሕና ንውሽጢ ኣቲና ፊት ንፊት ከዓ እታ ናይ እንዳ 16 እታ ናይ እንዳ 85 ነበረ ብምሉእ ክፍለ ሰራዊት እዩ። እዚኦም ካብ ፊት ንፊት ተጠቂዑ ናብ ቅንጻል ከባቢ ንጎላጉል ጸጋም ናይ ሽዕብ ምብራቓዊ ሰሜናዊ ማለት ሰሜን ሽዕብ ኣቢልና ከይድና። ጸላኢ ብወቒሮ ኣቢሉ ነቲ ግንባር ንምኽርዳን ብጎላጉል መጺኡስ እቲ ንዓዲ ዕለ ገጹ ዝግስግስ ዝነበረ ሓይሊ ክገትእ ኢሉ እዩ ዝመጽእ ክኽርድን። እቲ ጸረ ታንኪ ምሳና ነይሩ። ገለ ካብቲ ጸረ ታንኪ ንሕና ካብኡ መጺእና፣ ጸላኢ እናጎየ እዩ መጺኡ። ንሕና ኣብኡ ድቢና ጸኒሕና፣ ዳርጋ እተን ዝመጻ ታንክታት ዳርጋ ረማሚስና እየን። እቲ ብርጌድ ኣብ መጀመርታ ናይ መንነቱ ጉዕዞ ሓያል ስርሒት፣ በርቃዊ ዝኾነ ስርሒት፣ ፍናን ሞራል ዝህቦ ኮይኑ ብሓንቲ መዓልቲ ተወዲኣ እታ ስርሒት። ድሕሪኡ ጸላኢ ተመሊሱ ንወቒሩ፣ ንሕና ከዓ ሽዕብና ተመሊስና። ድሕሪ ሽዕብ ምምላስና እንደገና እቲ ስርሒት ትቕጽል ስለ ዝነበረ ብሸምባባዕቲ ዝብልዎ ሰሜናዊ ባሕሪ ኣከባቢ ብኡ ኣቢልና ኣግራብ እዩ፣ ኣኽራን እዩ፣ ብዙሕ ጸገማት ነይርዎ። ናይቲ ቦታ ፍልጠት እውን ነዊሕ ኣይነበረናን። እቶም ስለያታት እዮም ስታይ ዝገብሩና። ግመ እውን በርቲዑ ነይሩ። ብዝኾነ ንዕኡ እውን ብሓደ መዓልቲ ኣራማሲስና ንኣፍ ግርግር ኣውሪድናዮ። ኣፍ ግርግር ምስ ወረደ እታ ኩነታት ወዲእና ሓድሽ ትእዛዝ መጺኡና። እቲ ሓድሽ ትእዛዝ ንሽረ ምኻድ እዩ። እዚ ፈተነ እዚ ክሳብ ክንደይ ክንከይድ ንኽእል መገምገሚ እዩ ነይሩ። ኣብ ጎላጉል ነበረ ጸላኢ ጸራሪግካ ነዊሕ ክኽየድ ተኻኢሉ። ኣንፈቱ ጽቡቕ ስለ ዝመሰለ ብኡ ጌርና ናብ በዓል ጋሕተላይ እንተቐጸልና ሓይል ዝብል መጺኡ። ኣብቲ እዋን እቲ ግን ምሉእ ምድላው ከይገበርና ንሓጺር መጥቃዕትን መላማመዲ ናይ ጎላጉልን ተባሂሉ ንዝተገብረ ሃንደርኣ ኢልካ ናብ ጽርግያ ምእታው ኣየዋጽእን እዩ ዝብል ክትዕ ምስ በዝሐ፣ ሕራይ በሉ ደው ኣብልዎ ተባሂሉ ተመሊስና። ብድሕሪኡ ናብ ሽረ ምኻድ ናብ ካልእ መጥቃዕትታት ምስግጋር ተጀሚሩ። ማዕረ ማዕሪኡ ኸዓ ምቕጻል ናይ ፈንቅል መደብ መጺኡ። ስለዚ ንፈንቅል ኣቐዲምና ንቦታ ምልላይ ንምስዓል ዓዲ ዕለ ክልተ ሰለስተ ውግኣት ኣካይድና ኢና። ኣብዚ ክልተ ሰለስተ ውግኣት ኩሉ ሰብ ሕደግ ሓላፍስ ዋላ እቲ ተራ ነቲ ቦታ ከም ደቂቕ ፈሊጥዎ እዩ ተዋጊኡሉ ብቐትርን ብለይትን። ብሓፈሻ ኣብዚ ወፍሪ ገይሩ ተጸፊዑ ከዓ ተመሊሱ። እዚ ዘይበሃል ክሳራ ከሲሩ። ብመንገድና እውን፣ ብመንገድና እቲ እንተ ደኣ ዝኾነ ስራሕ ክትሰርሕ ኮንካ እሞ ክትዕወተሉ እንተ ደኣ ኮንካ ክትከፍል ግድና ስለ ዝኾነ ከፊልና ኢና። ኣብኡ እውን ክሳብ 195 ዝኾኑ ከፊልና ኢና። መስዋእቲ ኣጋጢሙና እዩ ማለት እዩ። እቲ ዓብላሊ ግን እቲ ዓወት እዩ። እዚ ከምዚ ኢሉ እንከሎ፣ ህዝባዊ ግንባር ኣብ ውሽጢ ኤርትራ ጥራይ ዘይኮነ፣ ኣብ ውሽጢ ኢትዮጵያ እውን ስርሒታቱ ከነጣጥፍ ብዝሓንጸጾ ስትራቴጂ መሰረት፣ ኣርባዕተ ጋንታታት ኣሃዱ ኮማንዶ ባዶ 7 ካብ ዓሳ ዔላ ነቒለን ኣብ ክፍለ ሃገር ወሎ ኣብ መስመር ኣዲስ ኣበባ ዓሰብ ዱብቲ ኣብ ዝተባህለ ቦታ ምስ ግንባር ሓርነት ዓፈር ብምትሕብባር ፍሉይ ስርሒት ንምክያድ ተንቀሳቒሰን። ዕለት 10 ወርሒ 8 88 ኢና ካብ ዓሳ ዒላ ተበጊስና። ካብኣ ተበጊስና ባዳ ኢና ኣቲና። ኣነ ሒዘያ ወሪደ እታ ሓይሊ። ንባዳ ክንብገስ ከለና ወዲ በርሀ እቲ መግለጺ ሂብና ማለት እዩ። ኣብ ባዳ ቁሩብ ናይ ሰለስተ ቅነ ክኸውን ምውድዳብ ጌርና፣ ኣግማል ናህና እቶም ዘተኣማምኑ ግማል ሓያል ዝበሃሉ ናይቲ ኣሃዱ ኢና ሒዝና ከይድና። እሶም ግን እኹላት ስለ ዘይነበሩ ኣብ ባዳ ምስ በጻሕና ብሓገዝ ናይቶም ክፍሊ ህዝቢ ተወዲቦም ናይ ህዝቢ ኣግማል ኢና ወሲኽና። ዓቕሚ ሰብና 110 እዩ። ሓንቲ ሓይሊ ናህና ካብ መንግስቲ ሓንቲ ጋንታ ትመጸና፣ ክፍልታት ናይ ወዲ በርሀ መጥባሕቲ ኣሃዱ ከዓ ክብረ ኣብ ድሓዛ ማለት እዩ። እዚኦም ኩሉ ኩልና 110 ኢና። ኣነን ወዲ የማነን ኣብታ ሓንቲ ሓይሊ ኢና። ካብ ናይ መንግስቲ ሓይሊ መጺኡ ሓንቲ ጋንታ ተደረበና ማለት እዩ። እዮም ሰለስተ መራሕ ሓይሊ ኮይንና ኣለና። ታርጌትና ሕጂ ንዓሰብ እዩ። ቀዳማይ ታርጌትና ዓሰብ እዩ። ካልኣይ ታርጌትና ዱብቲ እዩ። ናይ ሪፋይነሪ ስራሕ እዩ እቲ ስራሕ። ከም ስራሕ ኣዝዩ ነዊሕ ስራሕ እዩ፣ ኣዝዩ ነዊሕ ቦታ እዩ። ካብ ደጀን ይኹን ካብ ከባቢኻ ተፈሊኻ ትሰርሖ ስራሕ እዩ። በግማል ኢኻ ትጓዓዝ። እቲ ጉዕዞ ሕማቕ ነይሩ። ላዕልን ታሕትን ነይርዎ። ኣብ መጠረሻ ራንዳ ኩማ፣ ካብ ራንዳ ኩማ ከዓ ንበርሓላ ኣቲና ማለት እዩ። ዳርጋ 60 ገመል ዝኸውን ምሳና ነይሩ። ሕጂ እቲ 30 ገመል፣ እቲ 15 ገመል፣ ነፍሲ ወከፍ ገመል ክልተ ቡምባ ናይ ግራድ ይስከም። ግራድ፣ እዚ ፋሉል ቡምባ ኣብ ሱ እቲ ናይ ፋሉል ቡምባ እዩ ግራድ ትኩሶ። ግራድ ፎኪስ፣ ኣብዚ ዳባይ ስርሒታት ንትኩሰሉ ነበርና እዋን እዩ። ካብኣ ንጽባሓይቱ ራንዳ ኮማ ኣቲና፣ ካብኣ ገርሰት ድብሎ፣ ካብኡ ንገበላ ድብሎ፣ ኣብዚ ገርሰት ዝበሃል ሕጂ ሕማቕ መርዚ ዘለዎ ግራብ በሊዖም ሰለስተ ግማል ደም ገለ ሞትና። ካብኣ ተበጊስና ቀልጢፍና ሃዲምና ንኸይድ። ምኽንያቱ ቀጺልናስ ክሞቱ እዮም ካልኦት እውን። በርሓለ ክንኣቱ ከለና ናይ ወያነ ሓይሊ ጸኒሕና ሓደ በጠሎኒ። እቲ ምርድዳእ ዝገብር ከዓ ወዲ በርሀ ስለ ዝነበረ፣ መርሓ ወጥና ወዲ በርሀ ስለ ዝነበረ፣ ንሕና ሕማቕ ክንዛረብ ከም ዘይንኽእል ምስ ወያነ ነቲ ሓይሊ እውን ነቶም ሓለፍቲ ገይርልና ማለት እዩ። ሽዑ እዋን እቲ ዝምድናታት ሽዑ እዩ ድሕሪ እቲ ምስ ወያነ ዝነበረና ተበታቲኹ ዝነበረ ዝምድናታት ሽዑ እዩ መጀመርያ ዝተዓራረ ዝነበረ። ገለ ሓይልታት ናይ ወያነ ኣብቲ ከባቢ ጸኒሕናና ምስአን ሓደ መዓልቲ ክልተ መዓልቲ ገይርና ማለት እዩ። ሓላፍ ናይታ በጠሎኒ ኩመላ እዩ ዝበሃል፣ ዝከረኒ እቲ ወዲ። ኣብኣ ምስኦም ኣምሲና፣ ድሕሪኡ ካብኣ ክንብገስ ተኾይንና ጉድለት ናይ ኣግማል ኣለና። ናቶም ጽቡቓት ድልዱላት ኣግማል ነይሮሞም ንሓቶም። ኣግማልስ ከምዚ ከምዚ ጸጊሙና፣ ስጋዕ ዝኾነ ፍታሕ ንረክብሲ ካብዞም ኣግማልኩም ክትቡና፣ ንዕኦም ድመልሱ ከዓ ሰባት ክኸዱ ምሳና ተባሂሉ ኦኬ ኢሉና። እቶም ብሉጻት ኣግማል ዝበሃሉ ሂቡና። ጽዒና ካብኣ ብለይቲ ተበጊስና ኣብዚ ዕንደለ ዝበሃል ቦታ ኣብኡ ኣቲና ለይቲ። እቲ ጉዕዞ ኣቋራጭ ንራያ ክንከይድ ዝግባኣና ኩሎም ዕጡቓት ናይ ዓፋር ሒዞሞ ኣገጉም ኣለዉ። ብጸላእ ብደርጊ ዝተወደቡ ኣለዉ። ኣንጻር ወያነ ከዓ ብዙሓት ስለ ዝጸንሑ ናብኡ መገዲ ጉዕዞ ንራያ ኣይትኸዱን ኢኹም፣ እንደገና ንድሕሪት ተመሊስኩም ነጥቢ ህድይዎም ኢሎምና በጽቢ ደይብና ማለት እዩ። ካብ በረሃለ ምስ ናይ እጉጉም ምትሕልላፍ ጸገም ስለ ዝነበረ ሽዑ እንደገና ተመሊስና ንበዓል ኡስረፍ ኣጽብዳራ ካብ ዓዲግራት ተመሊስና ማለት እዩ። ከምኡ እንደገና ሽዑ ኣብኡ ምስ ጸናሕና ንውቕሮ ንየማን ገዲፍና ንመቐለ ከዓ ንየማን ገዲፍና ንሸኸት ወሪድና ማለት እዩ። ኮታ ካብ ወቕሮስ ብዙሕ ከይረሓቕና ኣጽብዳራ ዝበሃል ከባቢ ኣብኡ ኢና ደይብና። ኣዝዩ ዝባን እዩ፣ ኮቲ ከምዚ ንሕና ንድይቦ ናይ በዓል ድዑት ጎቦታት ከምኡ እዩ፣ ነዊሕ እዩ። ምስ ኣግማልና፣ ምስ ነብስና፣ ምስ ኩልና ደይብና። እቲ መገዲ ስጋዕ ንጽናዕ ኣብኡ ነዊሕ ጌርና ኣብዚ ከባቢ ኣጽብዳራ ዝበሃል። ኣብ ኣጽቢ ናይ ሓደ ወርሒ ተቐሚጥና፣ ካብኡ ንራያ ክንሰግር ተኾይና ግን መጽናዕቲ ክንገብር ኣለና ማለት እዩ። ኣብዚ ወዲ በርሀ ምስቶም ዘለዉ ጀማሂር ይኹን ምስቶም ዝነበሩ ናይ ወያነ ተራዲኡ ምናልባት ንራያ ክንሰግር ተኾይና ንመቐለ ዝሕሉ ገምገም ንሸኸት ገጹ ሓደ ሓይሊ ዝውዕል። እዚ ሓይሊ እዚ ከዓ ቀትሪ ሒዝዎ ይውዕል። ለይቲ ግን ንመቐለ ገጹ ጽጋዕ ማለት እዩ። ሕጂ እዚኣ ኸፋት ምስ ተረኽበት ብለይቲ ንታሕቲ ንሸኸት ንወርድ። ድሕሩ ማዕረ መቐለ በጺሕና። ብምብራቕ ናይ መቐለ ሲ ብዙሕ ርሑቕ ዘይኮነ ማዕረ መቐለ በጺሕና። እቲ ጉዕዞ ኮታ ተሪር እዩ። ሕጂ፣ ኣባላት ወያነ ምሳና የለዉ። ኣብ ገለገለ ንረኽቦም እንተዘይኮይኖም፣ እቲ መገዲ ዝሕብሩ እንተዘይኮይኖም ምሳና ኣየንቀሳቐሱን እዮም ነይሮም። ስለዚ እዚ ከባቢ መቐለ ምስ በጻሕና ሽዑ ንታሕቲ ኣንቆልቂልና። እዚ ሕጂ፣ ኣብ ዓላ ዝበሃል ዘሎ ሽዑ ሸኸት እዩ ዝበሃል ነይሩ ኣብቲ እዋንቲ። ኣብ ዓላ እዩ ዝበሃል። ምናልባት 30 ኪሎ ሜተር፣ 25 ኪሎ ሜተር ካብ መቐለ እዩ። ንሸኸት እንዳወረድና ሓልዋ መቐለ ሓንቲ ኩጀት ኣምሓራ ዝሓዛ ጸኒሐናና። ገና ኣምሓራ እሰን ከለዋ ትሓልፍ ኣይትኽእልን ኢኻ እታ መገዲ። ኣብ ሓደ ስንጭሮ ተኣሊና፣ ግማል ኣራጊፍና፣ ድሕሪኡ እቲ ተሃረም ተባሂሉ ገረወልዕ ሓንቲ ጋንታ ሒዙ ከይዱ፣ ብድሕሪኡ በቲ መውዓሊአን ብኡ ኣትይወን፣ ብኡ ተኹሱ ምስ ተኸፍተ፣ ሃሃዲመን ንቕድሚአን በቲ ጻድፍ ተበታቲነን። ድሕሪኡ ሸኸት ኣቲና። ኣብኡ ወሪድና፣ ኣብኡ ክንወርድ ከለና ጸላኢ ስለ ዝፈለጠ ናይ ነፈርቲ፣ ናይ ደብዳብ፣ ናይ ገለመለ ኣጋጢምና ነይሩ ኣብቲ እዋንቲ። ክንወርድ ከለና ሄሊኮፕተራት ነይረን፣ ነፈርቲ ነይረን፣ ካልእ ናይ ከቢረት ደብዳብ እውን ነይሩ እንዳወረድና ከለና። ዝኾነ ግን ዘጋጠመ ክሳራ የለን። ኣብታ ኣብ ዓላ ትበሃል ሕጂ ዘላ ኣብ ሸኸት በጺሕና ማለት እዩ። ካብ ሸኸት እዛ ካላ ትበሃል ቦታ ደጀኖም እያ። ኣብኡ ንኣቱ መጀመርያ ማካይን ኣብኡ ኢና ንረክብ ሕጂ። ሕጂ መካይን ከምዚ ከምዚ ጸጊሙና መካይን ሃቡና ንብሎም። ስጋዕ ምብራቕ ኣላማጣ ዘሎ ማለት እዩ። ስጋኡ ይህቡና መካይን። እቶም ናይ ወያነ ኣግማል ይምለሱ ካብኣ ሒዞም ይምለሱ እቶም ተጋደልቲ ወያነ። ካብ ሸኸት ከዓ እተወሰነ ግዜ ናይ ጸላኢ ሓይሊ ንድሕሪት ተመሊሱ ስለ ዘሎ ቀጥታ ንራያ ኣብ ተወሰነ መዓልታትን ግዜን ኣቲና ማለት እዩ። ራያ ክንኣቱ ከለና ስጋዕ ሽዑ ርክብ ኣይነበረና። ዓጺና ኢና ከይድና ርክብ። ምናልባት ወርሕን ገለመለን ንኸውን እዩ። ንመጀመርያ ግዜ ኣብቲ ኣውራ እቲ ሬድዮታተይ ተኺለ መልእኽቲ ምስ ተቐበልኩ፣ እታ ተቐበልኳ መልእኽቲ እዛ ናይ ሳዒላ ውግያ መስዋእቲ ናይ ኣባላትና ይሕበረና ማለት እዩ። ብጣዕሚ ከማን ተሰሚዕና። ንመጀመርያ ሬድዮ ከፊትናስ እታ መልእኽቲ ካብ ዘርኢት ድሕረና እዩ ተኻይዱ እዚ ናይ ሳዒላ ውግእ ሽዓ ተቐቢልናያ። ሓደ ናይ ጽዕነት ጸገም ነይርና፣ ካልኣይ ናይ ኮረሻ ጸገም ነይርና። እቲ ናይ ኮረሻ ሒዝናዮ ዝመጻና ካብ ባዳ ሒዝናዮ ስለ ዝመጻና፣ እቲ ናይ ባዳ ኮረሻን እቲ ካብ ከበሳ ሒዝናዮ ዝወጻና ነንበይኑ እዩ። እቲ ካብ ከበሳ ሒዝናዮ ዝወረና ኮረሻ ጥዑይ ነቲ ቦምባ ክሕዝ ዝኽእል እዩ። ነቲ ጽዕነትን ብረትን ግራድን ክሕዝ ዝኽእል እዩ። እቲ ናይ ባዳ ግን ግምጥል ግምጥል ይብል። ስለዚ ዝተወሰነ መሊስና ትገዝእ እንድሕር ኮንካ ገዚእኻ ገመል ትትክእ፣ ወያነ ኸዓ ገመል ኣይበካን እዩ። ስለዚ ኣብቲ ጸገም ናይቲ ጉዕዞ ቁሩብ ባዕልና ገዚእና ክንትክኣሉ ንኽእል ግዜ ኣይነበረን። እተን ዝነበራና እንዳደኸማ፣ እቲኤን እንዳመታ፣ እቲኤን እንዳበላ ኣብ ራያ በጺሕና። ኣብ መወዳእታ ራያ ምስ በጻሕና ግን ኣብ ዳንደ ዝበሃል ቦታ ነዊሕ ምስ ገበርና፣ ኮረሻታት ኣተዓራሪና፣ ገመል ገዚእና ተኪእና፣ ስንቅና ተኪእና፣ ኣብዚ ንመገዲ ዓሰብ ክንከይድ ተኾይና ንሪፋይነሪ ኸዓ እኹል ምድላዋት ክንገብር ኣለና ማለት እዩ። ሓደ መገዲ ዝመርሕ፣ ካልኣይ ስንቂ፣ በየን ጌርና ኢና ኸዓ ንዓሰብ ክንበጽሕ? ሕጂ ምናልባት ወዲ በርሀ እዩ እቲ ምርድዳእ ዝገብር ነይሩ። እቶም ግንባር ሓርነት ዓፋር ዳርጋ ተባታቲኖም እዮም ጸኒሖም። እቶም ናይ ዓይሊ ምራሕ እዩ ነይሩ። እቲ ናይ ዓይሊ ምራሕ ከዓ ተባታቲኑ እዩ ጸኒሑ። ኣሰር ኣብ ሓደ ዕዳጋ ጉድጉዶ ዝበሃል ነይሩ፣ ብረት ዝሽየጦ ካብ ጅቡቲ ዝመጸ ዝተፈላለየ ኮንትሮባንዳ ነላማጣ ዝኣቱ ነይሩ። ኣብዚ ዕዳጋ መጺኦም ወኒ ኣብኡ ርከቡ እዮም ስለ ዝበሎ፣ ገለ ካብቶም ናይ ወያነ ሒዙ ወዲ በርሀ ንጉድጉዶ ኸይድ። ጉድጉዶ ኸዓ ደቡብ ናይ ወሎን ደቡብ ናይ ትግራይን እዩ ማለት እዩ። ኣብዚ ሕጂ ኣሰር ገለ ናይቶም ግንባር ሓርነት ዓፋር ሓደ ሓሙሽተ ኮኑ ሰባት ትረክብ ማለት እዩ። እዚኦም ሕጂ ንመገዲ ዓሰብን ንዱብትን ክመርሑና እንድሕር ኮይኖም ነዚኦም ክንሕዝ ኣለና። ብደይ እዚኦም ከዓ ዝኾነ ነገር ስጉምቲ ክትወስድ ኣይትኽእልን ማለት እዩ። ሕጂ ኩሉ እቲ ጉዕዞ ኣዝዩ ተሪር እዩ ነይሩ። ካብዚኣ ሕጂ ኣብዛ ኣርቶ፣ ሳምሶም የማነ ዝሓዞም ሓንቲ ጉጅለ ንዓሰብ መጽናዕቲ ክኸዱ ካብኣ ፍለዩ። ካብ 12 13 ናይቶም ግንባር ዓፋር ከኣ ቤቶ ዝበሃል መንእሰይ ሓንቲ ጉጅለ ሒዙ ምስኦም ከይዱ ኣሎ። እዚኦም ካብኣ ተበጊሶም፣ እዚኦም ሕጂ እተወሓደ ናይ ሓደ ወርሒ ግዜ ክወስደሎም እዩ ኣጽኒዖም ንክምለሱ። በዓል ወዲ በርሀ 10 ገመል ገዚኦም ተመሊሶምና ማለት እዩ። ንሕና ካብኣ ተበጊስና ኣብ ሓደ ቦታ ውዒልና፣ እንደገና ካብኣ ተበጊስና ንጉብጉብዶ ብለይቲ ክንሓልፋ እዩ ዝግብኣና። ጉብጉብዶ ከይሓለፍናያ መሬት በሪሁ። ከይሓለፍና ሕጂ ንሸነኽ የማን ተኣሊና ኣብ ሓደ ዓቢ ስንጭሮ ኣብኡ ኣእቲና ኣግማልና ኣራጊፍና ኣብ ኣዋርድያ ኣውፂና ንድቅስ ወጊሑ እዩ። ገሌና ሻሂ ንስተ ንብል፣ ገሌና ከዓ ክንድቅስ ኢና ንብል። ኮታ ከምኡ ኢልና እንዳበልና ከለና፣ እቶም ጉጅለታት ዝለካ ዘለኹ ካብ ርሑቕ ኣትሒዞም ካብ ሰሜን ደንገል ክንብገስ ከለና ኣትሒዞም ክከታተሉና ስለ ዝነበሩ እዞም ጉጅለታት እዚኣቶም ከነራግፍን ጠጠው መጠው ገሌና ክንድቅስ ገሌና ሻሂ ክነፍልሕ ክንብል ከለና በዝን በዝን ተኹሲ ይኸፍቱልና። ኣብ ሓደ ስንጭሮ ኢና ዘለና። ኣብ ሰዓት 3 ናይ 3:30 ኣቢሉ ይኸውን በዚ መጻ ይበልናየን እዘን እጎጉመ። ኩሉ እቲ በረኸት ጎቦታት ብምሉእ ሒዘኖ። ብምሉእ ሒዘኖ ጅስሪ እዚ ናቶ ኮሚታት እዩ እቲ ኣጽዋራተን ብሬን ደሎ። ነዛ ዘለናያ ስንጭሮ ሓዊ ገብራ። ገመል በቲ ነፍጽ፣ ሰብ በቲ ተበል፣ ዕግርግር ግርግር ኣትዋ። ኣብ መወዳእታ በታ ሸነኽ መእተዊትና ብኣ ጥራይ ነጻ ዘላ፣ ምኽንያቱ እንዳሓጸረ እዩ ዝኸይድ እቲ ኣባታት ጸጋም ገጽካ። ጻዕዳ ሓንቲ ጋንታ ሒዙ ብኣ ክወርድ ርእየ። ወሪዱ ኣነ ሓንቲ ጋንታ ሒዘ ደድሕሪኡ ይርከብ፣ እሱ ንምዕራብ ገጹ ተዓጺፉ፣ ኣነ ንምብራቕ ገጸ ተዓጺፈ። ሕጂ ነተን ክልተ ከርከስ ኢና ንሕዝ። ከርከስ ከስከስ እናበረኽና ናብቲ ሰን ዘለዎ ኢና ክንመጽእ። ካብኡ ንኔውሲ ብምህጃም እንተደይኮይኑ እቲ ማዕረ ዘለዎ ብራኸስ በፂሕና ኢና ምስአን። ድሕሪኡ ፀንሓን ፈሪሰን ንሰሜን ገፀን ሃቲፈን ከይደን ፀዲፈን። ግደፍወን ተመለሱ ተባሂልና ተመሊስና። ዘጋጠመ ኩነታት ኣይበር ሓደ ጥራይ ወዲ ወርቁ ንእሽተይ መውጋእቲ ኣጋጢምዎ። ወዲ ወርቀ እኒኦ ከሎ ሪኦ ክሹኽ ተውፃእኩ ተመለስ ተልኩ ገለ ተልኩ ኣይሰምዓንን። እታ ክሳድ ምስ በፅሐ ሃሪመልኦ። ድሕሪ እዚ ናተ ወረዱ ተባሂልና ወሪድና ንምሸቱ ተዋዳዲብና ካብኣ ንጉብጉብዶ ንየማን ገዲፍና ንሓልፍ። እዚ በረኻ ሕጂ መዓት ፍረታት ኣሎ። ንፈልጦ ገረብ ኣሎ፣ ዘይንፈልጦ ገረብ ኣሎ። ኣብኡ ዝኾነ ገረብ ትበልዕ ገለ። ሕጂ ካብኦም ሓደ ካብቶም ኣባላትና ቅርፀት ገይሩሉ፣ ብቅርፀት ክፈሓስ ደልዩ። በቲ ውግእ ኣለና። እንደገና እዚ ከዓ ካልኣይ ውግእ ተደሪብና። ኣብ ክልተ ግማል ተፃዒድና ንኣውራ ኢና ንኣቱ። ኣብ ኣውራ ምስ ኣተና ሕጂ በዓል ዶክተር ክብረኣብ ማቴዎስ ወዲ ዘወንጌል ወዲ መን እዮም ዝብሉ ኣርባዕተ ሓካይም ጉጅለ መጥባሕቲ እዮም ዘለዉ ምሳና። ሕጂ ክብረኣብ እዩ ሓላፊኦም። ክብረኣብ እንታይ ይብል? ግዜ እንተልዩና በጀካ መጥባሕቲ ካልእ ኣማራፂ ይብሉን ዝወዲ ይብሉ። ጥብሕዎ ይብሉ። ተጠቢሑ 3 ሰዓት ወሲዱሎም። ተቆራሪፁ እዩ ፀኒሑ እቲ ውሽጢ መዓናጡ። ንዑ ቆራሪፆም ለጋጊቦም ድሕሪ 3 ሰዓት ወዲኦም። እዚ ፍሉይ ሓይሊ ኣሃዱ ኮማንዶ ኣብ ሪፋይነሪ ዓሰብ መጽናዕቲ ንምክያድ ብስዉእ ናትናኤል የማነ ዝተመርሐ ጉጅለ ናብ ከባቢ ዓሰብ ተላእከ። እዚ ናብ ከባቢ ዓሰብ ዝተላእከ ጉጅለ እናረሓቐ ምስ ከደ ንረድዮ ርክብ ኣብ ዘይምቹእ ቦታ ኣትዩ ንልዕሊ ወርሒ ርክቡ ኣጥፊኡ ደሃዩ ስለ ዝተሳእነ ከቢድ ሻቕሎት ፈጠረ። እዚ ከምዚ ኢሉ እንከሎ ድማ ኣሃዱ ኮማንዶ ናብቲ ካልኣይ ሸቶኡ ዱብቲ መጽናዕቲ ኣካየደ። ሕጂ ናይ በዓል ወዲ የማነ ድሕሪ ወርሒ ኣብኣ ክንራኸብ ኢና ተቋፂርና። ኣብ ወርሒ ሶም ድሕሪ መፂኦም ኩነታት ናይ ዓሰብ ብገራድ ድዩ ዝጥቃዕ ብሰብ ድዩ ክጥቃዕ ሓበሬታ ሃቡና። ካብኡ ከዓ እቲ ሓይሊ እንታይ ገዲፉ እንታይ ተማሊኡ ክኸይድ ካብኡ ንዓሰብ እዩ ጉዕዞ። ኣብዚ ወርሒ ገይሮም ወርሒ ሓሊፉ እንደገና እዚ ካልኣይ ወርሒ ኮይኑ 49 መዓልቲ ድዩ 39 መዓልቲ ኮይኑ ሕጂ ኣብዚ መንጎ እንታይ ይኸውን? ወዲ በርሀ ዋ እዚኦም ጠፊኦም ኣለዉ። ኮልበዲሰሎ ድዩ ሒዝዎም? ፀላኢ ድዩ ሒዝዎም? ዋላ ሓንቲ ዝተፈልጠ ነገር የለን። ረድዮ ርክብ ሒዞም ኣለዉ ዶ? ረድዮ ርክብ የለን። ሕጂ እዚኦም ካብ ጠፍኡ ናይ ፀላኢ ሓበሬታ ከዓ ካብ ዘየለ ወይ ብብፆትና ሓበሬታ ስለ ዘየለ ንስኻ ሓንቲ ጉጅለ ሒዝካ ንዱብቲ ኺድ ብለኒ ማለት እዩ። እቲኦም ከይመፁ ከለዉ ካብታ ኣውራ ዝነበርናያ ስጋዕ ፅርግያ ሰጊርና ዱብቲ ንበፅሕ ከዓ ክንከይድ 5 መዓልቲ ክንምለስ 5 መዓልቲ ወሲዳና ማለት እዩ። 10 መዓልቲ። ኣብዚ 10 መዓልቲ ጌርና ክንምለስ ከለና እናወዲ በርሀ ወላ ደሃይ ናይ በዓል ወዲ የማነ ኣይነበረን። ኣጽኒዖም ምስ መጹ ዋላ ሓንቲ ክግበር ከኣል እዩ፣ ከምዝን ከምዝን ኣለዎ፣ ከምዘን ትሕዝቶ ኣለዎ፣ ኮታ ሙሉእ መጽናዕቲ ገይሮም መጺኦም። እሞ እታ ጉጅለ ደንጉያ እታ ናይ ዓሰብ ርክብ የለን፣ እንታይ ኣጋጢሞም እውን ንፈልጦ የለን። ስለዚ ኣብ ከምዚ ኩነታት ንሕና ኣብዚ በጺሕና ዋላ ሓንቲ ከይበርከትና ካብ ንኸይድ እቲ ውሳኔ ናይ በዓል ወዲ በርሀ ሽዑ ናይ ዱብቲ ስራሕ ንስራሕ ተባሂሉ ማለት እዩ። ኣብቲ ደጀን እዚ ኣውራ ወይ ጎሊና ዝበሃል ሩባታት ኣለዉ፣ ኣብኡ ኢና ዓስኪርና። ኣዝዩ ካብ በዓል ወሎ ዝወረደ ሰፊሕ ሩባታት እዩ። ብዙሕ እንስሳን ብዙሕ ኣግራብን ዝርከቦ እዩ። ዱር እዩ እቲ ቦታ። ስለዚ ኣብኡ ዓስኪርና እቶም ናይ ዓሊ መርሓዊ ጸኒሖምና ተራኺብና ምስኦም። ወዲ የማነ ጠፊኡ ምስ ብጾቱ ምስ ጉጅልኡ እንታይ ገበር እሞ ንሕና እዛ ስጉምቲ እዚኣ ንወሰድ ተባሂሉ እሞ ብሓይሊ ክኽየድ ኣይክእልን እዩ እቲ ቦታ። ካብቲ ናይ በዓል ወዲ የማነ እቲ ዝሓሸ ንሕና ዝኸድና ኢና። ስጋዕ ጽርግያ ዓሰብ ትበጽሕ ጎላጉል እዩ። ሳመራ ከይተጸጋዕኻ ንየማን ሎጉያ ገጽካ ግን ጎቦታት ስለ ዘለዎ መሕብኢ ክንረክብ ንኽእል ኢና። ብሓይሊ ክኸውን ኣይክእልን እዩ። ግራድ እውን ኣብኡ ተኺልካ ክኸውን ኣይክእልን እዩ። እታ ሓንቲ ምርጫና ሰባት 16 ሰብ ንመርጽ፣ ኣርበጂንን ካላሽንን ሒዞም ካብኡ ጥቂዖም ንክምለሱ ግን ነዊሕ ስለ ዝኾነ ውግእ ክስከም ኣይትኽእልን ኢኻ። እንደገና ኣድሚዕኻ እውን ክትምለስ ስለ ዘይትኽእል ብውሕዳት ሰባት እዩ ተገይሩ ማለት እዩ። 16 ሰባት ጌርና ብ16 መጥቃዕቲ ተፈጺሙ። ዱብቲ ብዘመናዊ መሳርሒታት ዝሕፈስ ሰፋሕቲ ናይ ጡጥ ሕርሻ ዝነበራ ኣገዳሲት ቁጠባዊ ምንጪ ስርዓት ደርግ ዝነበረት ከተማ እያ። ህዝባዊ ግንባር ብ17 ለካቲት 1989 ስርዓት ኢትዮጵያ ፈጺሙ ኣብ ዘይተጸበዮን ዘይገመቶን ቦታ በርቃዊ መጥቃዕቲ ኣካይዱ ብዘይ መስዋእትን መውጋእትን ከቢድ ክሳራ ኣውረደሉ። ኣብዚ ስርሒት ጀጋኑ ኣሃዱ ኮማንዶ ትሽዓተ መድሃኒት ዝነጽጋ ነፈርቲ፣ ክልተ ሄሊኮፕተራት፣ ክልተ ኣንቶኖቭ፣ ሓንቲ DC-3 ዝዓይነታ ነፋሪት፣ ብዙሓት ናይ ነዳዲ ቦጣት መካይንን ዓበይቲ መኻዚኖታት ፋብሪካ ጡጥን ኣቃጺሎምን የዕንዮምን ባናዱብቲ ንድሕሪት ገዲፎም ናብ መበገሲ ቦታኦም ተመልሱ። ኣብቲ ስርሒት ዝኾነ ይኹን ሽግር ዘጋጠመ ኣይነበረን። ጸላኢ እውን ሃንደበት እዩ፣ ክፈልጦ እውን ኣይክእልን እዩ። ኣብኡ ስርሒት ምክያድ ዓብዪ ጸቕጢ እዩ ንጸላኢ፣ ዓብዪ ጸቕጢ እዩ፣ ከቢድ ጸቕጢ እዩ። ምክንያቱ ኣብ ወሎ ከምዚ ዓይነት ስርሒት ምክያድ ነቲ ጸላኢ ስጋዕ ክንደይ ሸቐልቀል ከም ዘብሎ ርዱእ እዩ ነይሩ። ብዓይኒ ትሕዝቶ ክትሪኦ ከለኻ ነፈርቲ ነይረን ዘን ዝነጽጋ፣ ካልእ ዝተፈላለየ ቀመማት ነይሩ፣ መኻዝን ነይሩ፣ ኮታ ኩሉ እቲ ዝዓኑ ዓንዩ። ብሰላም ከኣ ኣብታ ናይ ሓባር ቦታና እንዳተመለስና ከለና እቶም ናይ ዓሰብ ኣብ ሓንቲ መራኸቢ ቦታ ገረወላ እዩ ነይሩ፣ ኣብ ዓባይ ሬድዮ ሒዙ። ቅድሚ ንሕና ናብኦም ምብጽሖም እሱ ረኺብዎ ማለት እዩ። ገመል ብርሑቕ ርእዮ በዓል ገረወላ ኣብ ሓደ በሪኽ ጎቦ ነይሮም ንኽከታተሉ ገመል ይርኢ ኣለኹ ክብሉ፣ እቲ ገመል ተረኢኻ እንዳቐረቡ፣ እንዳቐረቡ፣ እንዳቐረቡ ምስ መጹ እሶም ኮይኖም። እሶም ኮይኖም ተተሓሒዞም ኣብታ መበገሲ ቦታና ኣብኣ ንመጽእ። እዚ ንሕና ካብ ዱብቲ መጺእና፣ እሶም ካብ ዓሰብ ተቐቢጾም ዝነበሩ ከኣ ተራኺብና ብሓንቲ ለይቲ ተተሓሒዝና ኸይድና ማለት እዩ። ወዲ የማነ ንወዲ በርሀ ክኸውን ከም ዘይክእል፣ ብግራድ ይኹን ብሰብ ክሰሉ ከም ዘይትኽእል ስለ ዝተፈልጠ። ናይ ሓደ 24 ሰዓት ገለ ምስ ገበርና እዩ። ካብዛ ዘለኹማ ቀልጢፍኩም ውጹ፣ ኣብ ከበባ ክትኣትዉ ኢኹም፣ ብኹሉ መገዲ ብገስ ኣሎ ጸላኢ እያ ትብል። ጸላኢ ከይከርደነና ከሎ ንትግራይ ንስገር ተባሂሉ ትግራይ ሰጊርና ማለት እዩ። ብቐትሩ ጽዒና፣ ኪድ ውዒልና፣ ኪድ ሓዲርና፣ ወጋሕታ ሰዓት 7 ከባቢ ኢና ንጨርጨር ንቕልቀል። ሻዕብያሲ ጎልጎል ራያ መጽእ ኣሎ ታንክታት። ንሕና ዘለዋና ኣግማል እየን። ታንክታት የብልናን ማለት እዩ። ብኸምዚ መልክዕ ሕጂ ካብ በዓል ውቕሮ፣ መቐለ፣ ከባቢ እዚ ዓዲ ቀይሕ፣ ቀይሕ ዓዲ ዝበሃል ኩሉ እዚ ገዲፍዎ ይእከብ ማለት እዩ። በዓል ኣላማጣ፣ ቆቦ፣ ኮረም፣ ገልታት ይእከብ ማለት እዩ። እታ ዝባን ምስ በጻሕና፣ ንሕና ንጨርጨር ንየማን ተኣሊና፣ ጸላኢ ኸኣ ብኣላማጣ ገይሩ እታ ክሳድ ሒዙ። ሕጂ ኣይወጹን ኣለዉ እዩ ዝብለና ዘሎ። ንሕና ግን ንየማን ተኣሊና ከይድና ጨርጨር ሓሊፍና ኣለና። ካብ ጨርጨር ብኣቢልና ዳንደ ከይድና። ዳንደ ኣቲና፣ ሕጂ ሽረ ትህረም ኣላ ሽዑ። ካብ ሽረ ዝሃደማ ብፊትና ናይ ኣላማጣ ጽርግያ ፊትና ይድረአ ይኸዳ ማካይን ሃድማ ንደሴ ገጸን። ሽረ ምስ ተታሕዘት ብምሉኡ ንትግራይ ስለ ዝገደፎ መቐለ እውን ሽዓ ገዲፋ ማለት እዩ። ኣብ ከባቢ ላጀ ድዩ ማይጨው እዩ ዝዓርድ፣ ንጽባሒቱ ኸኣ ብረድዮ ኢና ገለ ንሰምዕ ማለት እዩ። ነዊሕ መሰናኽል ስለ ዘለዎ ናይ ኣግማል ምጥፋእ ኣሎ፣ ናይ ጥሜት ነይሩ። ስንቅና ወዲእና ስንቂ ከምጽኣ ዝኸዳ ኣግማል ነይረን፣ እሰን እውን ጠፊኤን። እቲ ሒዝዎ እንዳኸደ ናብ ጸላኢ ኣትዩ። ሕጂ ብዙሕ መሰናክል እዩ ኣጋጢሙ ኣብቲ ጉዕዞ ነበርናይ።